ብጣዕሚ ጽቡቕ ብጃማታትን ጫማታትን ሰዲዳትልክላ። ቴንክ ዩ። ንኣቶ መን እሞ? መን ኣቶ እዩ ዝኸ? ማጨሎ ሓቂ ዘረባ ከም ፊልም፣ ከም ዓባይ ፊልም መጠን ብጣዕሚ ጽብቕቲ ፊልም እንድያ። ንብዙሕ ቻነል ናይ ህይወት ናይ ደቂ ሰባት ሒዛትልና ኣላ። ብዙሕ ኩርናዓት ከኣ ተርእየና ማለት እዩ። ከም ኣነ ከም ኣድያም ብውልቀይ ንእሽተይ ቄር ዝበለትኒ ግን ኣብ ናይ ሳሰን ሰምሃርን ዝነበረት ጉዳይ ንእሽተይ ማለት እዩ። ኣብዚ ናትና ኣብ ሕብረተሰብና ዘይልሙድ ነገር ግን ከኣ ከም ዘይነበረ ዘርእየትና ኮይኑ ተሰሚዕኒ። ሓደ ወድስ ንሓንቲ ጓል ጥንስቲ ካብ ካልእ ጠኒሳ ምዃና እንዳፈለጠ ክምርዓዋ ይኽእል። ኣነ ከም ኣድያም ሰሚዐ ይፈልጥን እንዲ። ጽቡቕ እንድዩ፣ ከም ሓሳብ ወይም ብሕጂ ክምዕብል ዘለዎ ነገር እንድዩ። ከምኡ ተተኣታትዩ ጽቡቕ። ነዋልድ ስፔሻሊ ክንደይ ተገፊዐን ኣብ ሕማቕ ዝወድቃ ኣዋልድ ኣለዋና። ግን ስለ ዘየለ ኣብ ሕብረተሰብ፣ ካብ ሕብረተሰብ ውጽእ ዝበለ ስለ ዝኾነት ቁሩብ ኣብዚኣ ንእሽተይ ኮመንት ኣለሃኒ እምበር ከም ፊልም ኣነ ብጣዕሚ ጽብቕቲ ፊልም እብላ። ፊልም ማጨሎ ብጣዕሚ ጥዕምቲ ፊልም እያ። ምኽንያቱ ነቲ ናይ ሕብረተሰብና ዘሎ ኣብ ውሽጢ ሓዳር፣ ኣብ ውሽጢ ናብራ፣ ናይ ፋሚሊ ጉዳይ፣ ብምሉኡ ናይ ዕርክነት ብሓፈሻ ተርኢ ፊልም ስለ ዝኾነት ኣነ ብጣዕሚ ኣዝየ የደንቓ። ኣብኡ ከለኹ ንእግረ መገደይ እውን ንደራሲኣ ብጣዕሚ የድንቖ። ማጨሎ ካብታ ሽማ ማጨሎ ትብል፣ ማጨሎ ማለት ብናተይ ርድኢት ማለት እዩ። ኣብ ዓውዲ ምስ ኣኸድካዮ እኽሊ ጉርዲ ድፍለ ኣሎ ካብኡ። ነቲ ጉርዲን ነቲ እኽልን መፍለዪ ንጥቀመሉ መሳርሒ ማጨሎ። ስለዚ እታ ማጨሎ ነቲ ጥዑይ እኽሊ፣ ነቲ ጉርዲ ካብቲ ጥዑይ እኽሊ ክትፈልዮ ከለኻ ማጨሎ ትበሃል ኣላ። ከም ጽፍሕ ዝበለት ብድርቂ ተሰርሐት እያ። ትርጉማ ኸዓ ሕጂ ማጨሎ ኣብኡ ክንብል ከለና ኣብ ሕብረተሰብና ኸ ዘየድሊ ስነ ምግባር፣ ዘየድሊ ነገራት ንምእላይ ኢሉ ደበሳይ ወልዱ ዝሃባ ኮይና እያ ስምዓኒ ብናተይ ትንተና ማለት እዩ። ኣብ ሕብረተሰብና ሲ ጥዑይ መገዲ ዝኽተሉ፣ ጥዑይ ኣገባብ ዝኽተሉ ሰባት ኣለዉ ደቂ ሰባት። ብኣንጻሩ እውን ንዕኡ ዘይክተሉ፣ ካብ ስነ ምግባር ሕብረተሰብ ዝወጹ፣ ነገራት ዘተፋኑ ሰባት እውን ኣለዉ። ነዚ ዘየድሊ ተግባራትን ዘይእሩም ነገራትን ንምእራም ኢሉ ዘምጽኣ ኮይኑ እየ ብናተይ ትንትና ማለት እዩ። ናብታ ፊልም እንተመጺና ኸኣ ኣዝያ ደስ ተብለካ። እሞ ኸኣ ኣብ ባይታ ዘሎ ከምዚ ምስሊ ናይ ሓቂ እያ ትነግር ማለት እዩ። ኣብ ህይወት ንኣብነት ኣብ ንዞባና ንዞባ ቁርነት ተመጺና ሲ እንድሕር ደኣ ከም ኣብ ቤት ፍርዲ ገጽካ ተንቀሳቒስካ እታ ማይ ጨሎ ዘላ ፊልም ኣብኣ ኮፍ ኢላ ኣላ። ኣብ ባይታ ኣነ ብወገነይ ኣብ ባይታ ስለ ዝረኣኽዋ ንዓ ኣዝየ ድሃርፋ ማለት እዩ። ሎሚ ኸ እንታይ ሒዛ ክትመጽእ እያ? ካብ ዝሓለፈ ሰንበት ሎሚ ሰንበት እንታይ ክትከውን እያ? ኣዚና ተመሲጥና ተሃንጢና ኢና ንጽበያ። ሰንበት መዓስ እያ ትመጽእ ኢና ንብል። ስለዚ እዛ ፊልም እዚኣ ንኣብነት ንዞባ ቁርነት ተኸድናሲ ተኸታተልታ ብዙሓት እዮም። ካልእ ናይ ደገ ፊልምታት ክከታተሉ ጸኒሖም ንሳቶም መጸላ ግን ኣቋሪጾም ናብኣ እዮም ዝኸዱ። ብፍላይ ደቂ ኣንስትዮ ከኣ ዝያዳ ይከታተላ ማለት እዩ። ንኣብነት ብናተይ ተኸድና በዓልቲ ቤተይ ማራ እያ ትከታተላ፣ ጽቡቅ ጌራ እያ ትከታተላ። ልቺ ናይ 4 ሰዓት ኣለና። ኣጋጣሚ ልቺ ወይ እንተቆሪጻ ወይ ከኣ እንድሕር ደኣ ዘይመጸት ናባይ እያ ትድውል። ልቺ የላን፣ ዝገበርከ ግበረኒ። ኣነ ኸኣ ኣብዚኣ ኢመርጀንሲ ኣላትኒ። ተቐዳዲመ ነዛ ሞባይል እዚኣ ሒዘላ ዝኸይድ፣ ምኽንያቱ እዚኣ ኤሪ ቲቪ በዚኣ ስለ ዝከታተል ማለት እዩ። ስለዚ ካብ ዝዓቢ ጭብጢ የለን። እዚ እንታይ የረድኣካ? ማዕረ ክንደይ ሰብ ከም ዝከታተላ። ብነብሰይ እንድየ ከዕልል ጸኒሐ። ዋላ ከባቢና እንተርኢና ንማጨሎ ዘይከታተል ቁሩብ ካብቲ ሕብረተሰብና ውጽእ ዝበለ ሰብ ክኸውን ኣሎ። ምኽንያቱ ስእሊ ናይቲ ምስሊ ናይ ሕብረተሰብና እያ ትሕብር። ፊልም ማይጨሎ መሃሪት እያ። ኣብ ፍቕሪ ይኹን ኣብ ሓዳር፣ ኣብ ዝኾነ ማሕበራዊ ህይወት ማለት ወዲ ሰብ ብዙሕ ነገር ክምሃር ዝኽእል እዩ ካብኣ። ተኸታተሊት ፊልም ማይጨሎ ብጣዕሚ ጽቡቕ ነይሩ። መሃሪት እያ። መሃሪት ኩሉ ነገራ ጽቡቕ ነይራ። ንሰባት መሃሪት እያ። ጽቡቕ ትምህርቲ እዩ ዘለዋ። ኣብቲ ሕብረተሰብ ዘሎ ኩሉ እቲ ኣብ ሕብረተሰብ ዘጋጥም ወይ ዘሎ ኩሉ ሲ ዳርጋ ይትንክፍዎ እዮም፣ ኩሉ ኸኣ የብልዎ እዮም ማለት እዩ። ኣነ ንመጫሎ ካብ መጀመርታ ክሳብ መወዳእታ ጽቡቕ ገይረ ርእየ። ኣብ መወዳእታ ግን እቲ እንዳ ሰሎሙን እዚ ኩሉ ባእስን ክርክርን የሕሊፎም ኣብ መወዳእታ ተዓሪቖምሲ ክቕጽሉ ነይርዎም። ናይ ሰሰን እንድሕር ተኾይኑ ከዓኒ እዚ ኩሉ ምሽክላታት እዚ ኩሉ ኣብዚ ዝግበር ዘሎ ማለት እዩ። ግን ከምኡ ክገብር ኣይግብኦን እዩ። እቲ ዘሎ እዩ ከዓ ጽቡቕ መሃሪ እዩ። ምኽንያቱ ኣብ ሓዳር ብዙሕ ክርክር ከም ዘሎ ሰብ ከይተባእሰ ከዓ ኣይፋቐርን እዩ። እንዳ ሰሎሙን ሕጂ ብጣዕሚ መሃሪ ናቶም ማለት እዩ። ከይተባእስካ ኣይተብልን ኢኻ፣ ኣይትፋቐርን ኢኻ። ተተባኢስካ ጥራይ ኢኻ እቲ ጉድለታት ዝኾነ ነገራት ትፈልጦ ማለት እዩ። ኩሉ ግዜ ከዓ ብፍቕርስ ኣይንበርን እዩ። ናይ ሰሰ ከዓኒ ማራ ክንድኡ ምድንጋርሲ ኣይጽቡቕን እዩ። ንኻልኦት እውን ክምህሮም ከም ዘለዎ ማለት እዩ። ካብቲ ፊልም ተማሂሮምሲ ከምኡ ክገብሩ ከም ዘይግብኦም። ኤልሳዕኒ ብጣዕሚ እየ ዘድንቓ። ተራር እያ፣ ደፋር እያ፣ ሓቂ እያ ከዓ ትዛረብ። ምኽንያቱ ሓቂ እያ ትዛረብ ነይራ። እቲ ትዛረብ ዝነበረት ሓደ ብጻይካ ተወጺዑ መሓዛኻ፣ ሰይቲ ዓርክኻ እሞ ከዓ መሓዛኻ እንድሕር ተወጺዓ ትነብር ተኾይናስ ክትነግራ እምበር ኣለካ። ኣነ ብጣዕሚ እየ ዘብሎ። ኣብ መወዳእታ ግን ካልእ እንዳተጸበና ከለናስ ኣተዓጻጽዋስ ጽብቕቲ ኣይኮነትን። ብዝያዳ ክፈርዩ እንድሕር ተኾይኖምሲ ሰብ ክከታተሎ ክኽእል ኣለዎ ከዓ። ንሕና ከም ሰባት ማለት እዩ ኣብ ካልእን ካልእን ከይረኣና ንፊልም ናይ ሃገርና ጥራይ ክንከታተል ክንክእል ኣለና እየ ዝብል ማለት እዩ። ሽመይ ፈሪዳ ተስፋስላሰ በሃል። ኣብ ከረን። ብጣዕሚ መሃሪት እያ፣ ጽብቕቲ እያ ነይራ። ብፍላይ ካራክተር ናይ ሰሌ ከዓ ብጣዕሚ እዩ ደስ ትብለኒ። ሓፈሻዊ ኩሉስ ጽቡቕ ነይሩ፣ ደስ ደብል ነገር እዩ ነይሩ። ዋላ ኤልሳ ከማን እቲ ገጸ ባህሪ ገለስ ኣምጽያቶ እያ። ብጣዕሚ ምሽ እንደ ኣነስ ጽቡቕ፣ ዋላ ንህይወትና ንዓና ገለስ መሃሪት ኮይና ተሰሚዓትኒ። ሓፈሻ ማይጨሎ ዓብይ ኣርእስቲ ኣስተምህሮ ኣብ ህዝቢ ዝገበረት ዓባይ ታሪኻዊት ፊልም፣ ኣለዉ ዝበሃሉ ስነ ጥበባውያናት ዝገለጸት፣ ብሓፈሽኡ ኸኣ እቲ መሰረታዊ ኣብ ኩሉ ማሕበራዊ ህይወት ዘተኮረ ኣብ ሕብረተሰብ ዝጸሉ ኮይነ ረኺበያ። ማይጨሎ ብጣዕሚ ሰሓቢትን መሃሪትን ኣዘናጋዒትን ዝኾነት ተኸታታሊት ሙቪ እያ ነይራ። ብፍላይ ኣብታ ሙቪ ዝነበረ ዘድንቖ ነገራት ናይ ፌበን ሳህለን ናይ ዮሃንስ ማሕታ ዝነበረ ኣክት ዝገብርዎ ዝነበሩ ደወይ ንሶም ዝዛረብዎ ብጣዕሚ ዘድንቖ እዩ ነይሩ። ናይ ንያት ኣፈወርቂ ትገብሮ ዝነበረት ምንጽብራቕ ኣብ ገጻ ዝነበረ ኩሉ ነገራት ከኣ ብጣዕሚ ጽቡቕ ነይሩ። ጨሎ ብጣዕሚ ጽብቕቲ ዝኾነት ፊልም እየ። ኣነ ከም ልዋም ዝተኸታተልኳ ብጣዕሚ ጽብቕትን መሃሪትን ኣዛናይትን ዝነበረት ፊልም እያ። ስፔሻል ከኣ ልክዕ ኣብቲ ሕብረተሰብና ዘሎ ኩነታት ብምልኡ ብምልኡ ኣንጸባሪቓ ዘቕረበት ፊልም እያ። ከም ልዋም ክርእያ ከለኹ እቶም ዝያዳ ኣብኡ ነቲ ኣክት ነቶም ናይ ዳይሬክተር ከኣ ዝያዳ ከድንቖ ዝደሊ ማለት እዩ፣ ነቶም መሪጽዎም ዝነበረ ተዋሳእቲ። እወ፣ ማጨሎ ይከታተላ እየ። ሓፈሻዊ ብዙሕ ትሕዝቶታት እዩ ዘለዋ ማጨሎ በብኣንግሉ። ምኽንያቱ ብፍላይ ኣብዚ ኣብ መንጎ ሓዳር ዝፍጠር ብደገ ኣምጺእካ ወይ ሰብኣይ ምስ ካልእ ክዘውር ከሎ ዘሎ ነቓዓት ዝፍጠር፣ ብመንገዲ መሓዙት ዝፍጠር፣ ካብቲ ርድኢትካ ወጻኢ ብመሓዛኻ ወይ ብኻልእ ተመኺርካ ኣብ ካልእ ኣንፈት ዝወስድ ኣተሓሳስባኻ ምቕያር፣ እዚታት ብዙሕ ዓይነት ትርጉም ትምህርቲ ንርእየላ። እዚ ኣብ ዓበይቲ እዩ። ኣብ ህጻናት እውን ብዙሕ ዓይነት ትምህርትታት ኣለዋ ማለት እዩ። ጸላዊት እያ እየ ዝብል ኣነ ማጨሎ። ፊልም ማጨሎ ብጣዕሚ ሓፈሻዊ ኩሉ እዩ ነይርዋ፣ ኩሉ ነገራት ዘማልአት እያ። ናይ ስድራ ድዩ፣ ኣብ ዕርክነት ድዩ፣ ብሓፈሻዊ ብልጽቲ ኮይና ረኺበያ። እወ፣ ሕጂ ኣብቲ ተዋሳእቲ ኣነ ዘድንቖም ተወልደን ኤልሳን ኮይኖም ዝዋስኡ ዝነበሩ እቶም ማእከል ስሕበት ናይታ ፊልም ኢለ እየ ዝኣምን። ዋላ እኳ ኣብ ናይ ኤልሳ እቲ ገጸ ባህሪ ኣመና ደረቕ ኮይኑ፣ እቲ ኣበሃህላ ወይ እቲ ደረቕ እንተነበረ እቲ ኣመላልሳ ኣመና ደሪቑ፣ ናቱን ናይ ማሕታ ማለት እዩ፣ ናይ ገረንስአ ማለት እዩ፣ ናይ ገረንስአን እቲ ገጸ ባህርስ ኣመና ደሪቑ ነይሩ። ግርጭት እኳ ክህሉ እንተነበሮ፣ ክህሉ ክረአ እንተነበሮ ኣብቲ ፊልም፣ እቲ ገጸ ባህሪ ግን ኣመና ደረቕ ኮይኑ ተራእየኒ። ኣብኡ ቁሩብ ናይ ደራሲ ከመይ ይርእይዋ ኸውን እምበር፣ ኣብቲ ገጸ ባህሪ ኣለባብሳ ናይ ብሓቂ ጽቡቕ እዩ እየ ዝብሎም። ቀንዲ ዘድንቖም ግን ንተወልደ፣ ንኤልሳ፣ ኤልሳ ኮይና ትዋሳእ ዝነበረትን ንቴድሮስ ማለት እዩ። በቲ ሓቀኛ ስሙ ቴድሮስ፣ ተወልደ ከኣ እቲ ናይ ስሙ ናይ እንታይ ዝበሃል፣ ንዕኦም ዝያዳ የድንቕ። እቲ ብኣንጻር ክልተ ኣንጻርነት ነይርዎም። እቲኣ ኣመና ውጽእ ዝበለት ኮይና ትዋሳእ ነይራ። ተወልደ ከኣኒ ናይ ብሓቂ እቲ ገጸ ባህሪ ናይ ሓደ ኣዝዩ እሙን፣ ጽዒሩ ዘይደክም፣ ዘይሕለል በዓል ሓዳር ኮይኑ ይዋሳእ ስለ ዝነበረ፣ እሞ ኸኣ ለቢሶሞ ኢለ ስለ ዝኣምን፣ ንዕኦም ዝያዳ ዋጋ ምሃብክዎም ኢለ ይሓስብ፣ ነጥቢ ምሃብክዎም ኢለ ይሓስብ። ተዋሳእቲ ብጣዕሚ ስማርት ዝኾኑ ተዋሳእቲ እንድዮም ነይሮም ኣብኣ። ኣነ ቀንዲ ከም ክስታይ ግን ከም ሓዳሽ ብምዃና ሜሮን ሃይለ ብጣዕሚ ከድንቓ ዝደሊ ማለት እዩ። ኣነ ከም ኣድያም ማለት እዩ። ብጣዕሚ ንፍዕቲ ከም ሓዳሽ ብምዃናሲ ናተይ ኣድማየር ክገብራ ዝኽእል ሰብሲ ንሳ እያ ማለት እዩ። ተዋሳእቲ ናይ ሃገርና እኮ ብጣዕሚ እዮም ዘሐጉሱኻ ኣብዚ እዋን እሞ ኸኣ እንድዒ ኣነስ ብጣዕሚ እየ ፈትዮም። ምኽንያቱ ኩሉ፣ ዋላ ኩላቶም ንፉዓት እዮም፣ ሕማቕ ትብሎስ የለን። ግን ብፍላይ ናይ ኤልሳ ዝነበረ ኣነ ብጣዕሚ እየ ፈትያ። ካልእ ሰብ ጸሊእዋ ክኸውን ይኽእል እዩ። እቲ ሒዛቶ ዝነበረት ካራክተር ኣዝዩ ሕማቕ ካራክተር ስለ ዝነበረ፣ ግን እቲ ናይ ብሓቂ ተዋሳኣይ ዝበሃል ንሱ እዩ። ነቲ ዝተዋህቦ ገጸ ባህሪ ብትኽክል ዘምጾ። ኤልሳ ናይ ብሓቂ ኣድኒቐያ ኣነ። ንፍዕቲ ተዋሳኢት። ከማን ኣብ ካልእ ፊልምታት እውን ንፍዕቲ እያ፣ ግን ብዝያዳ ኣብ ማጫሎ ብጣዕሚ ኣድኒቐያ ኣነ። ናይ ማሕታ ኸኣ፣ ናይ ማሕታ ዝነበረስ ቁሩብ ተጋኒኑ። ምሻሎ ሓደ ኣቦ ኮይኑ ክኣሊ ዝግብኦ ዝነበረሲ ማዕረ ክንድኡ ንፍትሕ ክህወኽ ኣይነበሮን፣ ክኣሊ እዩ ዝግብኦ። መሕልፎታ ቲቲ ዓቕሊ ገይራ ተዓጊሳ ገለ ክትከይድ ከላ ኣብዚ ቁሩብ ክቕየር ነይርዎ። ካልኣይ ናይ ሳሰ፣ ኣብ ሳሰ ዝነበረ ድማስ ዝወለደት ክምርዖስ ኣበይ ተራእዩ እሞ ማለት እዚ ቁሩብ ካብቲ ባህልናስ ተጋኒና ኮይና ተረኣየትኒ እምበር ደሓን ነይሩ ብሓፈሻ። ኣብታ መወዳእታ ከኣ ናይ ስዒድ ኣንዋር ማለት እዩ ናይ ጆሲ ኮይኑ ተዋስአ ብጣዕሚ ሕማቕ ተሰሚዕና። ናይ ብሓቂ ዓብን ሓያልን ተዋሳኣይን ከሲርና። በዚ ኣጋጣሚ ንኹላቶም ስድራ ቤቱን መሳርሕቱን ጽንዓት ይሃቦም። ንኹላትና ህዝቢ ኤርትራ ከኣ ጽንዓት ይሃበና። ምኽንያቱ ኣዝዩ ሓያል ተዋሳኣይ ኢና ከሲርና ዘለና። ብዝኾነ እንታይ ይበሃል ኮይኑ ናይ ኣምላኽ ዕጫና ስለ ዝኾነ ሞት ከኣ ዝተርፍ የለን። ቁሩብ ሃዊኽና እምበር። ብቅልል ዝበለ ዘረድእ ዘስምዕ እዩ እውን ነይሩ። ንኣብነት ባህሪ ናይ ገረንሰ ዋላ ንውሰድ። ከምኦም ዓይነት ኣቦታት ኣለዉና። በዓል ናይ ገሬ ንውሰድ። ኣብዚ ገጠር ዝኾነ ሕብረተሰብና ከምኡ ዓይነት ተራእዮም ዝዛረቡ። ገራሃት፣ ውሽጦም ጻዕዳ፣ ከምኡ ሰባት ኣለዉና። ስለዚ ንኹሉ እያ ተማእክል። ኣብ ከተማ ዘሎ ሕብረተሰብ ዝዛረበሉ ቋንቋታትን ልምድታትን፣ ኣብቲ ውጽእ ዝበለ ካብ ከተማ ዘሎ ሕብረተሰብ፣ ገጠራት ዘሎ ሕብረተሰብ እውን እንታይ ዓይነት ቋንቋን ዘረባን ዝዛረብ እውን ትሕብር እያ። ስለዚ ብኹሉ ኮነ ወገናታ እንተርኢኻያ ኣዝያ ገላጺትን መሃሪትን ኣዘናጋዒትን ኮይና እያ ረኺበያ ማለት እዩ። ሰለዚ በቃ ብጣዕሚ ጽቡቕ። እታ ብድሓር ካልኣይ ነገር ከኣ ጽቡቕ ነገር ይዋሳእ። እንደገና ከኣ ብዝኹሉ ኤልሳ ብዙሕ ነገር እንዳበደለቶ ከላ ምጽማሙ ኣብ ሓዳሩ ምእንቲ ደቁ ከበል ብጣዕሚ ዓቃሊ ነይሩ። ብዝያዳ ከኣ ንዑ የድንቕ ኣነ። ማለት ዝኾነ ሰብ ተጻዋሪ ክኸውን ኣለዎ እየ ዝብል። ጽቡቕ ነይራ። ሓደ፣ እቲ ሓሙ ንገረንሰእ ኮይኑ ዘሎ ሕጂ ገንዘብ ሂብካዮ ንሰብሲ ብእምነት ሂብካዮስ ብእምነት ዘይምምላስ ሓንቲ እዚኣ። ሓንቲ ከዓኒ፣ ገሬስ ሃብታም እዩ። ሃብታም ከሎ ግን እንታይ በቲ ብገንዘቡስ ክስታይ ይገብር። ፍቕሪ የብሉን። ኣብ ገንዘብ ግን ይኣምን። ኣብ ገንዘብ ቲቲ ብጣዕሚ ተድንቓ ኢኻ ቲቲ። ለባም በቲ ደጋጠሞም ጆስሲ ብክንደይ ውረድ ደይብ ኣሚና ተቐቢላቶም ጆሲ። ልዋም ከማን ጽቡቕ በቃ። ልዋም ከማን መሃሪት እያ። ንሓፍታ በቲ ደበላ ኣየበለትን። ሓፈሻዊ ግን ጽቡቕ ነይሩ። ኣነ ንዓይ ብዝያዳ ዝምስጠኒ እኳ ሜሮን ሃይለ በቲ እሱ ዝበደላ ጌራ ንሰብኣያስ ኣይበደለቶን። እምበሽ ከማን ከምዚ ኣእምሮኣዊ ስለ ዝጎደሎስ ኣብ ጎኑ ኮይና ክትሕብሕቦ ምስ ደቁ ብጣዕሚ ኣብኡስ ኣሐጒሳትኒ። ኣደ ከም ዘይትጭክን ምስ ሰብኣያ ንውሉዳ ንደቃ ሪኣ ብጣዕሚ ኣዴታትናስ ከምዚ ክገብራ ከለዋ ንዓይ የሐጉሰኒ። ኣነ ኸኣ ከምኦም ክኸውን ይደሊ በሃሊት እየ። ዘድንቖም ማለት እዩ። በዓል እዚ ተወልደ ሽሙ ኮይኑ ዝዋሳእ ምሽ ኣሎ። መጀመርያ ንሱ ዘመቅራ ነታ ፊልሚ ልቦና ዘለዎ ኮይኑ ሰብ ኣብ መብዛሕትኡ ፊልምስ ከምኡ ኮይኑ ኩሉ ትሕትና ዘለዎ ጸዋር ኣብ ሓዳር ዓቕሊ ከም ዘለዎ ንሓዳር ከኣስ ከመይ ጌርካ ነቲ ሽግራት ዘጋጥም ትብድሆ ብዓቕሊ ዝስዕሮ ነቲ ሽግር ዝመጾ ገለ ከምኡ ኢኻ ትሪኦ ማለት እዩ። ካልእ ኸኣ እዚኣ ራሄል ማለት እዩ። ንሳ ኸኣ ብዓኻ ኣድንቓ ደሊ። ንሳ ኸኣ ልቦና ዘለዋ ኮይና ትዋሳእ ከላ ደስ ትብለካ ማለት እዩ። ብዝያዳ ንፋዓት ተዋሳእቲ እዮም ክብል እየ ዝኽእል ኩሎም ኣብዚ ዘለዉ። ብጣዕሚ ዘድንቖም ንፋዓት ተዋሳእቲ እዮም። ክብርትዑ መመሊሶም ኣጆኹም ይብሎም ማለት እዩ። ካብ ኩለን ትምስጠኒ ተዋሳኢት ክንቲቲ ኮይና ትሰርሕ ሰብሹ ጆሲ ዝነበረት ማለት እዩ። ንሳ ነቲ ዘይከኣል ክኢላ ማለት ሲ፣ ወላ እኳ ደኣ ንሱ ብዙሕ ሕማቕ ነገር ይወራ፣ እሳ ግን ንኹሉ ተጻዊራን ክኢላን ኣብቲ ናታ መስመር እትያቶ መወዳእታ። ካብ ኩሉ ከኣ ደቃ ንኸይቆርዋ ንኹሉ ነገር ነቲ ዘይከኣል ዘይጽወርን ጤራ ብሰላም ሽግራ ፈቲሓ ማለት እዩ። ካብ ኩሎም ተመሰጠኒ ተዋሳኢት ከኣ እዚኣ ነይራ ማለት እዩ። ኣለዉ ዝበሃሉ ስነ ጥበባውያን ዝፈተሸት ኮይና፣ ኣብቲ ገጸ ባህርያት ከኣ ዝገበርዎ ልዕሊ ኩሉ፣ ኤልሳ ኮይና ዝተዋስአት ተዋሳኢት፣ እቲ ልዕሊ ክንደይ ትረት ብገጻ ካብ ዝጀመረ ስጋብ መወዳእታ ዝተኸታተልናዮ ገጸ ባህርያት ከይተቐየረ፣ እሞ ከኣ ክንዲ ዝኣክል ተኸታታሊ ፊልም ሓደ ገጸ ባህሪ ብትሪ ሒዝካ ክትጓዓዝ ከለኻ ዘመስከሮ ብጣዕሚ ኣድንቖት ኣለኒ ብኣ። ብፍላይ ከኣ ኣብዚ ቀረባ እዋን ዝተፈለየና ነብስሄር ስዒድ ኣንዋር፣ ከምኦም ዓይነት ዓበይቲ ተዋሳእቲ ክፈርዩልና ይምነ። ስለምንታይ እቲ ገጸ ባህርያት ኣብኡ ዘርኣዮ እሱ ከኣ ብዓቢ፣ ኣብ ወዲ ሰብ ልቢ ዝተንከፈ ወይ ከኣ ዝሰረጸ ፊልም እዩ ሰኒድልና ከይዱ። ቲቲ ናብ ጆሲ ክትምለስ ኣይተጸበናን ኔርና። ምምላሳ ከኣ ከምዚ ኣደኒቕና፣ ምኽንያቱ ካብ ትጽቢትና ወጻኢ እዩ ነይሩ። So፣ ካልኣይ ነገር ናይ ዮርዳን ናይ ሓፍታን ዝነበረ ኩነታት ከመይ ክኾን ኢልና ብሻቕሎት ኢና ንጽበዮ ኔርና። ካብ ትጽቢትና ወጻኢ ነይሩ ኩሉ ማለት እዩ እዚታት። ኣነ ክሳብ ሕጂ ካብ ዝረኣኽዎ ሙቪ እታ ዝበለጸት ኢለ ከድንቓ ይኽእል። ጆሲ ኮይኑ ዝዋሳእ ዝነበረ ናይ ብሓቂ ኣብ ሪያሊቲ ዘሎ ነገራት እዩ፣ ኣብ ናይ ብሓቂ ህይወት ዘሎ እዩ ኣንጸባሪቕዎ። ብጣዕሚ ካስ ናይ ብሓቂ ኣብ ህይወት ዘጋጥም ዘሎ ነገራት እዩ። መሃሪት እዛ ፊልም እያ ይብላ ኣነ። ከም ዳይሬክተር ብጣዕሚ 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 እየ ዘድንቖ። ኣብኡ ዝነበሩ ከዓ ገጸ ባህሪ ብፍላይ ኤልሳ ብጣዕሚ እያ ተላቢሳቶ። ኤልሳ፣ ሳሰ ብጣዕሚ ብጣዕሚ ዘድንቖም ጽቡቕ ዝተላበስዎ ተዋሳእቲ እዮም። ብፍላይ ዮናስ እቲ ናቱ ኣክቲ ፐርሰናሊቱ ዝሓለወ እዩ። እቲ ናቱ ፐርሰናሊቲ ሲ ልክዕ ውክሎ ነይሩ። ከም ሓላይ ሃገራዊ ብብዙሕ መንገድታት ክትሪኦ ከለኻ እቲ እሱ ዝልክዖ ዝነበረ ብልክዕ ይውክሎ ነይሩ ይብል። እቶም ምሉኦም ኣርቲስቲ ኣብኡ ዝነበሩ ከየመስገንኮም ኣይሓልፍን እየ። ነቲ ሕሱም ናብራ ወኪላ ትጓዓዝ ዝነበረት ከኣ ቲቲ ኮይና ትዋሳእ ዝነበረት፣ ንሳ እውን ብጣዕሚ ብጣዕሚ እያ ኣድኒቐያ ማለት እዩ። ካልኣይ ከም ናግራም በዓልቲ ቤት ኮይና ትዋሳእ ዝነበረት መን እያ? ኤልሳ፣ ኤልሳ፣ ኦኬ። ኤልሳ እውን ብጣዕሚ ኣክተር። ሓፈሻዊ እቶም ኣብታ ማጨሎ ዝተዋስኡ ልዕሊ መጠን ነቲ ዝነበረ ናይ ኣርት ጉዕዞ ጉድለት ዘይብሎም ኢልካ ኢኻ ክትከዶ ትኽእል። ብሓፈሻ ክዛረብ ተኾይነ፣ ብጣዕሚ ገጸ ባህርዮም ይኹን ገለ ብጣዕሚ ኩሎም ጽቡቕ ነይሮም። ሰጠኒ ኤልሳ እያ። ኤልሳ እያ ብጣዕሚ ኩሉ እቲ ገጸ ባህርያት ናታስ ክኢላቶ ነይራ። ኣዝያ መሃሪት እያ ነይራ። ጽንዓት ኣብ ሓዳር ትምህር፣ ምክእኣል እያ ትምህር። ካልእ ምብህሃል እውን፣ ምብህሃል ኣብ መንጎ ሰባት ዘሎ ናይ ምብህሃል ክእለት እውን ተርእያ። ስለዚ ዝተፈላለዩ ባህርያት ዘለዉ ኣብቲ ፊልም ዘለዉ ዝተፈላለየ ትምህርትን መልእኽትን ኣለዎም ማለት እዩ። ስለዚ ማሕበራዊ ህይወት ብቕኑዕ ወይ ትኽ ኢሉ ዝኸይድ ከም ዘይኮነ፣ ማሕበራዊ ህይወት ገርጨውጨው ከም ዘለዎ ኣተኣላልይኡ፣ ኣፈታትሓ ግጭት ወይ ግርጭት ኣብቲ ሕብረተሰብናን ኣብቲ ኮሚኒቲ ናህናን እያ ትገልጽ ማለት እዩ። ስለዚ ናይ ብሓቂ ጽብቕቲ ፊልም እያ። ጽቡቕ ዝኾነ ዕሙቕ ዝበለ ስፍሕ ዝበለ ኣብዚ ሕብረተሰብና ዘሎ ቋንቋ ዋላ ንባዕሉ እቲ ቋንቋ ምልከት ቋንቋ ደራሲ ምልከት ቋንቋ ከም ዘለዎ የርእየካ እዩ ማለት እዩ። ስለዚ ኣብቲ መሃሪት እያ ማለት እዩ። እቲ መሃሪት መበሊ እቲ ምልከት ቋንቋ ኣሎ፣ ናይ ኣፈታትሓ ግርጭታት ተርእየካ እያ። ኣብ ሓዳር ጽንዓትን ክትጸንዕ ከም ዘለካ እውን ትምህረካ እያ ማለት እዩ። ሕብረተሰብሲ ንሱ እዩ ንዕኡ ክምህር ዝኽእል። ኣብ ህይወት ኣትሊስት ክንደይ ምሽ ኣብ ሪሞት ኤርያ ዘሎ ሰብ ኣሎ፣ ሕብረተሰብ ብጣዕሚ ክመሃረሉ ዝኽእል። እዚ ከምዚ ከም ተኸታታሊ ብምምፅኡ ኸዓ ብሃንቀውታ ይፅበዮ፣ ክቕፅል ንኹሉ ግዜ ዘለዎ ማለት እዩ። ከም ሕብረተሰብ ዊንካ ከም ፋሚሊ ክመሃረሉ ዘለዎ ኣብ ኣተዓባብያ ንህፃናት ኣገዳሲ ምዃኑ፣ ንውላድካሲ ንስኻ ክትሰርሖ ከም ትኽእል ምሂራትና። ኣብ ኣተዓባብያ እዩ ኤልሳ በዲልዋ፣ ኣይ ቲንክ ከምኡ እያ እውን ትምህረና ዘላ። ስለዚ ኣብ ኣተዓባብያና ንደቅና ከመይ ጌርና ክነዕብዮም ኣለና፣ ሽውያ ኣስተማሂርና ክንብል ንኽእል። ካብዛ ፊልም ንመሃሮ እኮ ኩሉ ብዙሕ እንድዩ፣ ብጣዕሚ ብዙሕ እዩ። ቀዳማይ ነገር ሓዳር፣ ሓዳር ከቢድ ነገር ምዃኑ፣ ማለት ሓላፍነት ከም ዘለካ፣ ካብ ሓዳርካ ወፂኻ ናብ ካልእ ክትብዕልግ ከም ዘይብልካ፣ ከም ካልኣይ ነገር ከዓ ተራ ዕርክነት፣ በዓል ሰልየ ዝገብሮ ዝነበሩ ተራ ዕርክነት፣ ዕርክነት ሲ ቀሊል ነገር ኣይኮነን። ዓርኪ ኮንካ ኣብ ህይወት ናይ ዓርክኻ ናይ እቲ ፋሚሊ ብሓፈሻ ክትዋሳእ ከም ዘለካ እዚ ትሕብረና። ካልኣይ ነገር ብሓፈሻ ኸ እቲ ህይወት ሲ ኣብ ሓዳር ቁም ነገር ዘለዎ ህይወት ክንመርሕ ከም ዘለና፣ ናብ ካልእ ክንከይድ ከም ዘይብልና ትሕብረና። እዛ ፊልም እዚኣ ኣዝያ መሃሪት እያ። ስስዐ፣ ስነ ምግባር ዘለዎ ኣዘራርባ፣ ኣካይዳ፣ ትሕትና፣ ተጻዋርነት፣ ብፍላይ ኣብ ሓዳር፣ ሓዳር ክእለ እንተኾይኑ ሲ ሕድገት ዘይብሉ፣ ምጽውዋር ዘይብሉ ሓዳር ተኺሉ ክቕጽል ኣይክእልን። ከም ኣብነት ናይ ሰሎሞን ኤልሳን ንውሰድ። ክልተ ኣንጻር ባህሪ እዩ ዘለዎ። ስለዚ ደቂ ኣንስትዮ ናትና ኸኣ ካብኡ ብዙሕ ክመሃራ ከም ዘለወን፣ ሓዳረን ከኽብራ፣ ሓዳረን ብቕኑዕ መገዲ ክኣልያ ከም ዘለወን ትሕብር በቲ ሓደ ወገን። እቲ ትሕትናን ልቦናን ናይ ሰሎሞን ከኣ እቶም ደቂ ተባዕትዮ ከምኡ ክንመስል ከም ዘለና፣ ነገራት ተሃዊኽካ ዘይኮነ ኣዋህሊልካ መሚኻ ኢኻ ክትፈትሖ ዘለካ ሽግራት ማለት እዩ። ከምኡ ኸኣ በቲ ሓደ ወገን ከኣ ናይ ዮናስ ከኣ ተዓርኩ ዝነበረ እሱ ኸኣ ናይ ብሓቂ ልቦና ዘለዎ ሰብ። ስለዚ ሰባት ስለ ዝኾና ክንጋገ ግድን እዩ። ግን ንጌጋታትካ እንዳጉደልካ እንዳተረዳዳእኻ ሓዳር ክትቅጽል ከም ትኽእል በቲ ሓደ ወገን ትምህረካ። ፊልም ማጨሎ ንዓይ ብጣዕሚ መሃሪትን ኣዛናይትን እያ። ማለት ኣብ ህይወት ዘሎ ኩሉ ናይ ፋሚሊ፣ ናይ ሰብ ሓዳር፣ ብኩሉ ንዓይስ መሃሪት እየ ዝብላ። ብሓፈሻዊ ሲ ኣብ ሕብረተሰብ እቲ ዘጋጥም ሲ እቲ ዘሎ እዮም ዝገልጽዎ። ኩሉ ሲ ኣብ ናብራ ዘሎ ይገልጽዎ እዮም ማለት እዩ። ዘይግለጽ ዘይትንከፍ ነገር ሲ የለን ማለት እዩ። ኩሉ ኸኣ እቲ ኣብኡ ዘሎስ ዝረአ እዩ ማለት እዩ። ኣብ ሓዳር ዘጋጥም፣ ኣብ ህይወት ኩሉ ካብኡ ኸኣ ብዙሕ ሲ ትምህርቲ ትወስድ ኢኻ ማለት እዩ። ፊልም ማጨሎ እንዳዘናግዐት ትምህር ዓይነት ፊልም እያ። ንዓይ ብፍላይ ኣዝያ ምሂራትኒ፣ ማለት ማሕበራዊ ህይወት እያ ትምህር። ኣብ ሓዳር ዘሎ ግርጭት ከምኡ እውን ኣፈታትሑ ብዙሕ ትምህርቲ ቀሲመ። ማለት ሲ ሓዳር ቀሊል ነገር ከም ዘይኮነ እሞ ሕማቕ ኣካይዳ እንተሊካ ንኽትዕርዮ ጸጋሚ ምዃኑ ብዙሕ ትምህርቲ ምሂራትና ማለት እዩ። እዋ ኣብ ሰብ ሓዳር ብዙሕ ትምህርቲ ነይርዋ። ዋላ ኣብ መንእሰይ ብዙሕ ትምህርቲ ነይርዋ። ንኹሉ እቲ ስቴፕ ናታት ጸላዊ ነይሩ። ንኹሉ ድሃርም እዩ። ኣብ ሓዳር ተኸይድካ ትሃርም እያ፣ ኣብ መንእሰያት ተኸይድካ ከዓ ዝሃርም እዩ ነይሩ። ንስያ ከዓ ክትከውን ዘለዋ ናይ መሽሙ ከዓ ብጣዕሚ ደስ ኢላትኒ። ናይ ኤልሳ ከዓ ማለት ብጥዕና ከም ዘይኮነት ትገብሮ ዝነበረት ስቲል ዋላ ኣብ ሕብረተሰብና ክንሪኦ ከለናስ ከምኡ ከም ዘሎ ብዙሕ ነገር ምሂርና ማለት እዩ። እሳ ብፍላይ ከዓ ደስ ኢላትኒ። ኣብ ሓዳሮም ጸኒዖም ንክኸዱ ሰብ ሓዳር እምነት ንክህልዎም፣ ካልኣይ ከምዚ ከም ናይ በዓል ንያት ኣፈወርቂ ጠኒሰን ዘይኣምኑለን ገለ ብዙሕ ነገራት እዩ ዘሎ ብሰዓት እዚ። ስለዚ ከምዚ ሓፈሻዊ ኣብዚ ግዜ እዚ ዘሎ እያ ኣንጸባርቃትና እሞ ብጣዕሚ መሃሪት ሙቪ እያ ኢለ ይሓስባ ኣነ። ብጣዕሚ ልክዕ ኣብቲ ሕብረተሰብና ዘሎ ብብምሉእ እያ ኣንጸባሪቓቶ። ኣብ ሓዳር ዘሎ ዝያዳ ከዓ ህይወት ከዓ ዓስብኻ ከም ትህበካ ከዓ ማለት እዩ። ማለት ዝዘራእኻዮ ኢኻ ትዓጽድ። ልክዕ እታ ህይወት ከዓ እንድሕር ደኣ ኣብቲ ዝዘራእኻዮ ህይወት ከም ዝተዓጽድ ከዓ ብምልኦም ከዓ ነናቶም ዓስቢ እያ ፋይናሊ ሂባቶም ማለት እዩ። ስለዚ ብምልኡ ኩሉ ዓይነት መሃሪት እያ ነይራ። ብምልኡ ብማሕበራዊ፣ ባህላዊ ብምልኡ መሃሪት እያ ነይራ። ስለዚ ዓባይ ትምህርቲ እያ ነይራ። ሕጂ በቲ ሓደ ኔጌቲቭ ሳይድ ክትሪኦ ከለኻ፣ እታ ናይ ኤልሳ ትዋስኦ ዝነበረት ናታ እሳ ኣክት ትገብሮ ዝነበረት ስጋዕ ክንደይ ደቂ ሄዋናት ከምኡ ኮይነን ክተራ ከለዋስ ኣበይ ገጸን ይኸዳ ሓደ ኣንፈት እዩ። በቲ ሓደ ገጽ ክትሪኦ ከለኻ እቲ ንዓኣ ጼሩ ዝነብር ዝነበረ ኸኣ ስጋዕ ክንደይ ዓቕሊ ገይሩ ይጓዓዝ ነይሩ እዩ። ዓቕሊ ናይ ወዲ ተባዕታይ ከ ስጋዕ ክንደይ ክኸውን ኣለዎ ይምህር። ኣይፊኒሽን ከምዚ ቀልጢፎምና። I don't know ካብ ባጀት ድዩ ካብ ምንታይ እዩ ኣይርዳእንን እዩ። ኣብ ፊኒሽን ግን ከምዚ ነቲ ነገርሲ ቀልጢፎም ካት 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 ገይሮሞ። ካብ ምንታይ እዩ ኸዓ ነቶም ዳይሬክተራት ወይ ከዓ ነቲ ስፖንሰር ክስታይ ክንገብሮ ንኽእል ማለት እዩ። ብዙሕ ኣይዓገብኩን። ምኽንያቱ እቲ ቀዳማይ እቲ ናይ ኤልሳ፣ ኤልሳ ሲ ኣብቲ ናይ ኤሪቲቪ ምስ ረኣየ ሰልየ እቲ ሳይኮሎጂካል ምስ ኣማኸርዎ እዩ ክቕይራ ዝፍትን። ጀስት ዳይረክትሊስ ቀልጢፋ ተቐይራ ቴንኪው ገለ ኢላቶ። ቁሩብ ግን ከርእዩና ነይሮም ምስቲ ፋሚሊ፣ ምስቲ ናይ ሓዋ፣ ምስታ ሰይቲ ሓዋ ዝነበረ ብምሉእ እዚ። ግን ኣብቲ መወዳእታ ቁሩብ ሃዊኾምና። ዝሰረጸ ፊልም እዩ ሰኒድልና ከይዱ። መሰረታዊ ኣብ መብዛሕትኡ ኣብ ፊልም ናይ ትግርኛ ክረአ ከሎ ኣብ ጠልጠል እዩ ዝገድፈካ። ኣብዚኣ ግን እቲ መሰረታዊ እቲ መወዳእታ እቲ ፊኒሽን ኣብ መንጎ ኤልሳን ሰብኣያን እዩ ተፈጺሙ። እቲ ዝተፈጸመ ፍጻሜ ከኣ እታ ጓልሳ ዝነበራ ውሽጣዊ ጸገማት እሞ ከኣ ብክኢላታት ሰብ ሞያ ተገንጺሉ እቲ ባህሪ ክቕየር ከም ዘለዎ፣ ገጸ ባህርያት ክልብስ ከም ዝኽእል ዘርኣዩና ብጣዕሚ ኣነ ኣብዚ ከድናቕኩ ኣይተርፍን እየ። መሰረታዊ ከኣ ኣብ ደበሳይ ወልዱ እየ ኣነ ከድንቕ ዝኽእል። ስለምንታይ? ክንድዚ ዝኣክል ስነ ጥበባውያን ዓቕሚ ሰብ ሒዝካ ነናቱ ገጸ ባህርያት እሞ ኸኣ ኣብኡ ዝፈስስ ቃላት ንክትርኢ ከለኻሲ ዓቢ ኣድንቖት ኣለኒ ኣብ ደበሳይ ወልዱ። ፊልማት ክመጽእ ከሎ መሰረታዊ ሓደ መሃሪ ክኾን ኣለዎ። መሰረታዊ ኣብ ማሕበራዊ ህይወት ምናልባት ሕጂ ዝዓብዩ ዘለዉ ኣሕዋትና፣ ንኣሽቱ ኣሕዋትና ኸኣ ንዖም ከስተምህር ዝኽእል ገጸ ባህርያት ጽቡቕ ዝኾነ ትምህርቲ ሓዘል ክኾን ኣለዎ። ስለምንታይ? ሕጂ ኣብዚ እዋን እዚ ኣብ ቴክኖሎጂ እንዳዓበየ ዝኸይድ ዘሎ ግዜ እዩ። መሰረታዊ ሓደ ድርሰት ከኣ ሓደ መስትያት ናይ ሓደ ሕብረተሰብ ስለ ዝኾነ፣ ኣብ ዝመጽእ ጉዕዞ ኣብ ዝለዓለ እዚኦም ደረስቲ ናይ ሃገርና ኣብዚ ዲፐንድ ገይሮም ክቕጽሉ ተስፋ እገብር። ኣብ መወዳእታ ልክዕ ከምቲ ክኸውን ዝነበሮ እያ ተወዲኣ። ልክዕ ከምቲ ትጽቢተይ ብጣዕሚ ጽቡቕ ዝኾነ ኣወዳድኣ እያ ተወዲኣ። ብጣዕሚ ዝድነቓ፣ ስቲል ኖ እውን ደጋጊመ ክሪኣ ዘይጸግባ ፊልም እያ ኮይና። ከምኡ ተጸበኽወን ነይረ እንደ፣ ግን ብሓፈሻ ደሓን እያ። እምበር ከምኣ ተጸብየ ኣይነበርኩን። ናይ ኤልሳ ኣወዳድኣ ከምዚ ሓጺራ መወዳእታኣ። እወ፣ ኣነ ኣብኡ ክጥንቀቕሉ ኣለዎም ዝብሎም ሓደ እቲ ምልከት ቋንቋ እዩ። ካልኣይ ከኣኒ እቲ ምከና ወይ እቶም ናይ ትግባረ መደባት ናይ ተዋስኦ ባይታ ልክዕ ነቲ ቦታ ዘንጸባርቑ ክኾኑ ኣለዎም። ስለዚ ቋንቋ ክልተ ነገር እዩ። ሓደ እቲ ልክዕ ቋንቋና ነመሓላልፍ ኣለና፣ ካልኣይ ከኣ ነቶም ቆልዑ ንምህር ስለ ዘለና፣ ንደቅና ንምህር ስለ ዘለና፣ ናብ ካልኦት ህዝቢ እውን ነቃልዕ ስለ ዘለና ቋንቋናን ባህልናን፣ ኣብኡ ሕጂ ኣዝዩ ጥንቃቐ ክገበር እየ ዝላቦ ኣነ። ዘይናህና ዝተራዕመ ዝበዝሖ ናይ ደገ ሕውስ ዝበለ ከይመጽእ ኣብኡ ጥንቃቐ የድሊ ኮይኑ ይስምዓኒ። ምኽንያቱ ነቲ ናህና ገለና ገና ኣይበርበርናዮን ስለ ዘለና፣ ባህላዊ እንተኾነ፣ ውርድ ኢልና ኣብ ባይታ ከምቲ ሓደ ሓደ ፊልምታት ጽቡቕ ዝዋስእዎ፣ ንኣብነት ከምዚ ጅሮም ቆቋሕ ገለ ትብል ነበረት፣ ሕጂ ኣብ ዓድታት ኮይድካ ዝግበር ከምኡ ውርድ ኢልካ ዕሙቕ ዝበለ ባህላዊ ትሕዝቶ ዘለዎ ክርከብ ስለ ዝከኣል፣ ከምኦም ዓይነት ፊልም ዝያዳ ክዕምብቡን ክህብትሙን ክምዕብሉን ምደለኹ። ተዋሳእቲ ደረስትን ኣብኡ ዝያዳ ክሰርሑ ምደለኹ ኣነ ከም ማጀር ማለት እዩ። ሓፈሻዊ እታ ፊልም ከም ዝበልኩኹም ጽብቕቲ ፊልም እንድያ። ዋላ ናይ ብሓቂ ኣዝዩ ሓያል ደራሲ እንድዩ። ግን ኣብቲ ፊኒሽን ኣይተሓጎስኩላን። ካልኣይ ነገር ከኣ እቲ ናይ በዓል ዮናስን ናይ ሰሌን ዝነበረ መእሰሪኦም፣ ኣይ ሚን ሰሌ ደይኮነ፣ እቲ ሓደ፣ እቲ ምስኡ ዝነበረ ናይ ዮናስን ናይ ጆስን እቲ መእሰሪኦም ዝነበረስ እንታይ እዩ እቲ ጠንቂ? ኣይ ሚን ሶሪ፣ ኣብቲ መወዳእታ እቲ መእሰሪኦም ሲ ንምንታይ ተፈሪዶም ወይ ቀልጢፎም ኣሲሮሞም ከኣ? ኣብዚ ሃገር ዘለና መንእሰያት ናይ ሃገርና ፊልምታት ይኹን ዝኾነ ዓይነት ድራማታት ክንከታተል ወይ እውን ክንርኢ ክንክእል ኣለና። ካልኣይ ከኣ ዝኾነ ነገር ነዞም ብዝያዳ ዘለዉ ተዋሳእትና ክምዕብሉ ደገፍ ካብ መንግስቲ ይኹን ሞራል የድልዮም ይብል ኣነ። ከምኡ ከዓ ኣብ ካልእ ፊልምታት ክንርኢ ክንከታተል ኣብ ሃገርናስ ካብዚ ንላዕሊ ዝያዳ ክኾነልና ኢና ንደሊ። ብፊልምታትናስ ብቑዓት ክንከውን ኢና ንደሊ ማለት በሃሊት እየ። ሓፈሻ ነቲ ፊልምታት ኣብ ሃገርና ዝስራሕ ንዕኦም ኣጆኹም ኢልና ከነተባብዖም ሞራል ክንህቦም ከም ዘለና ማለት እዩ። ብዝያዳ ከዓኒ ነቲ ናይ ሃገርና ብዝያዳ እቲ ናይ ሃገርና ክፍለጥ ኣለዎ እየ ዝብል ማለት እዩ ዘመሓላልፎ መልእኽቲ። ንዝመጽእ ፊልምታት ከዓ ከምዚ ተደጋጋሚ ዘይኮነ ፍሉይ ነገራት ምሻሎ ዘይትጽበዮ፣ እቲ ህዝብስ ዘይጽበዮ ነገር እንተኾይኑ ዝበለጸ ይኸውን። ከምዚ ምሻሎ ሓንቲ ሙቪ ከምዚ ይርድአካ ገሊኡ ሕጂ ድሕሪ እዚኣስ ከምዚኣ ክትከውን እያ፣ ከምዚኣ ክብላ እያ፣ ከምዚ ክብላ እያ ትብል ኢኻ። ከምኡ ዘይኮን ሕጂ ካብቲ ናይቲ ሰብ ወጻኢ ነገራት ክኸውን ኣለዎ ኢለ ይብል ኣነ። ነታ ፊልም ርኢኻ ማለት እዩ እንታይ ዓይነት ጉድለታት ነይሩ ብዝበለጸ ማለት እዩ ብዝበለጸ ዝበለጸ ዝያዳ ከዓ ናይ ዳይሬክተር ኣነ ከም ልዋም ኮይኑ ዝርዳእኒ ናይ ዳይሬክተር ማለት እዩ ስራሕ ኮይኑ ዝበለጸት ኦፍ ኮርስ ከዓ ዝበለጸት እየ ዝጽበ ካብ በዓል ደበሳይ ወልድ ገሊኦም ኣብኡ ዘለዉ ተወሳእቲ ናይ ኤርትራ ኣርቲስት እንተ ናይ ብሓቂ ባይታ ክረኽቡ እንድሕር ኮይኖም ከዓ ንሕና ህዝቢ ኢና ማለት እዩ ነበርኾም ወይ ድማ ንሕና ህዝቢ ኢና እንተ ኣተባቢዕናዮም ኢና ጽቡቕ ክሰርሑ ዘለዎም። ስለዚ ናትና ኩሉ ርእይቶ እውን ከይተፈላለዮም እቲ ናትና ምትብባዕ ከይተፈላለዮም ጽቡቕ ከም ዝሰርሑ ይኣምን እየ። ኮሌጅ እየ ዝብሎ ናይ እዚ ብኤር ቲቪ ዝፍኖ ዘሎ ናይ ፊልምታት ተኸታተልቲ ፊልምታት ንኣብነት ብዛዕባ ማጨሎ ንዛረብ ኣለና። ማጨሎ ብኩሉ ነገራታ ሰፋሕ እያ፣ ብኩሉ ጎናታ፣ ብኩሉ ሸነኻታ ማለት እዩ። ካልኣይ ብእንዳዝማም እውን ክንዛረብ ንኽእል ኢና። እቲ ብኡ ዝፍኖ ብምሉኡ ልክዕ ኮሌጅ እዩ። ነቶም ህፃናት እውን ካብ ታሕቲ ስጋብ ላዕሊ ተሃኒፆም ከም ዝዓብዩ ይገብር ኣሎ ይብል ኣነ ብወገነይ ማለት እዩ።